كما تخونوا خبرات تقاتلتنا أبناء حجة حسنا بعالم استرسعي زسكحك كونات السودان جرمن ممبر فقال نزيب اللهم سدتني كسوقو مخانا بعلواز تالي بريزيدنت نيجر كهاردن فتينو خمزي سلطو طاليان سدتني كتكاس كم تفردت زبلو خونيوم كسا مدبنا زازم سانا حبيركم ختصنحو بخبرنا عدمكم ካብ ስልጣኑ ዝተኣለየ ናይ ናይጄርያ ፕረዚደንት መሓመድ ባዙም ድሕሪ ወታደራዊ ዕልዋ መንግስቲ ኣሳብ 3 ወርሒ ድሕሪ ምጽናሕ ምስ ስድሩ ካብ ማእሰርቲ ንምዳም ዝገበሮ ናይ ሓደ ለይቲ ፈተነ ከም ዝፈሸሎ ተገሊጹ። ኮሎኔል ኣማዱ ዓብድራሕማን ኣብ ዝሃቦ መግለጺ ባዙም ምስ ስድሩኦም ምስ ክልተ ከሸንቲ ምግቢ ኣባላት ጸጥኡን ሰዓት 3 ወጋሕታ በታ ትጽበየ ዝነበረት መኪና ገይሩ ናብ ወሰን ርእሰ ከተማ ኒያሚ ክኸይድ ካብኡ ድማ ክልተ ናይ ወፃኢ ሓይሊ ዝኾና ሄሊኮፕተራት ተሰቒሎም ናብ ናይጀርያ ክኸዱ መደብ ከም ዝነበሮም ዓብድራሕማን ገሊጹ። እዚ ንሃገርና ንዘይምርጋእ ዝዓለመ ውጥን ፈሽሉ ዝበለ ዓብድራሕማን ቀንዲ ገበነኛታት ኣብ ቀይዲ ከም ዝኣተውን ድሮ ብዓቃቢ ሕጊ ምርመራ ከም ዝተኸፍተን ይዛረብ። ባዙም ኣብ ወርሒ ሓምለ ካብ ስልጣኑ ካብ ዝእለ ንድሓር ምስ በዓልቲ ቤቱን ወዱን ኣብ ናይ ገዛ ማሕዩር ከም ዝጸንሐን ካብ ስልጣኑ ምልቃእ ከም ዝኣበየን ይፍለጥ። እቲ ወታደራዊ ሓይሊ ኣገልግሎት መብራህትን ማይን ከም ዘቋረጸሉ እውን ይንገር። ጠባቃት ፕረዚደንት ብዘይ ቅድመ ኩነን ክፍታሕ ከም ጠለቡ ኣሶሽየትድ ፕረስ ሓቢሩ ኣሎ። ኣሜሪካ ባዙም ካብ ስልጣን ምእላይ ዕልዋ መንግስቲ ምዃኑ ብወግዒ ድሕሪ ምእዋጃ ብኣማይት ሚልዮናት ዝቑፀር ሓገዝ ከምኡውን ወታደራት ሓገዝ ስልጠና ደው ኣቢላ ኣላ። ኒጀር ኣብ ዞባ ሳሕል ኣፍሪቃ ካብ ምድረ በዳ ሳሕል ንደቡብ ዝርከብ ሰፊሕ ቦታ ምስ ኣልቃዒዳን ጉጅለ እስላማዊ መንግስትን ዝተኣሰር እናዓበየ ዝኸይ ዘሎ ጅሃዳዊ ናዕቢ ንምግታእ ክትሻርህ እትኽእል ናይ መወዳእታ ሃገር ኮይና ብብዙሓት ምዕራባውያን ሃገራት ክትረአ ጸኒሓላ። ድሕሪ ናይ ሓምለ ዕልዋ መንግስቲ ፈረንሳ በቶም ፈጸምቲ ዕልዋ ኤምባሲኣ ንክትዓጽ እኳ እንተተነግራ ፕረዚደንት ኢማኑኤል ማክሮን ግን እቲ ሕጋዊ ፕረዚደንት ጌና ስልጣን ስለ ዘይለቐቐ ትእዛዝኩም ኣይንቐበልን ክብል ድሕሪ ምጽናሕ ጸኒሑ ግን ፈረንሳ ወታደራዊ ህላውና ከበቅዕ ከም ዘላን ንኣምባሳደራ ካብቲ ሃገር ከም ሰሓበቶን ይዝከር። ድሮ ሰራዊት ፈረንሳ ካብ ጎረባብቲ ሃገራት ማሊን ቡርኪና ፋሶም በቶም ወታደራ ስርዓታት ካብተን ሃገራት ንክወፁ ከም ዝተቐሰቡ ይፍለጥ። ናይ ሕብረት ኣውሮጳ ቤት ፍርዲ ንሰብኣዊ መሰላት ኢሲኤችአር ጣልያን ኣብ ሌምፔዱሳ ኣብ ዝርከብ መቐበል ጋሽ ንሰለስተ ስደተኛታት ኢሰብኣውን ክብረቶም ዘዋርድና ኣተሓዛ ብምግባራ ገበነኛ ክብል ገሊጹ። ቤት ፍርዲ ሰብኣዊ መሰላት ኣውሮጳ ኢጣልያ ንሰለስተ ስደተኛታት ኣብ መንጎ 2017ን 2019 ኣብ ደሴት ላምፔዱሳ ኣብ ጽንሕሉ እዋን ዝተገብረሎም ኢሰብኣዊ ክብሮም ዘዋርድን ኣተሓዛ ገበነኛ ኮይና ከም ዝተረኽበት ወሲኑ። እቶም ሰለስተ ብዘይ ሕጋዊ መንገዲ ናብ ዓጥልያን ዝኣተው ክኾኑ ከለዉ ብድሕሪኡ ናብ ሌምፔዱሳ ናብ ዝርከብ መቐበሊ ጋሽ ከም ዝመፁ ተፈሊጡ። ኣብኡ ንሓያሎ ሰሙናት ከም ዝጸንሑን ኣብቲ እዋን ኢሰብኣዊ ዘዋርድ ኣተሓዛ ከም ዝተገብረሎም ተገሊጹ። እቲ ብይን ንልዕሊ 40 ሰባት ክልተ ዓይኒ ምድጥራሕ ከም ዝነበረ ዝጠቐሰ ኮይኑ ገለ ሰባት ኣብ ደገ ኣብ ፍርናሽ ክድቅሱ ዝተገደድሉ ምኽንያት ኣብ ውሽጢ እቲ ማእኸል ንኩሉ ሰብ እኹል ቦታ ስለ ዘይነበረ ኢሉ። እቲ ቤት ፍርዲ እቶም ሰለስተ ብዘይ ሕጋዊ መገዲ ኣብ ቀይዲ ኣብ ዝኣተውሉ እዋን ምኽንያት ምእሰሪኦም ክሕበሩ እኳ እንተተገበኦም ስለ ዘይተሓበሩን ንምእሰሪኦም ዘመኽኒ ዝኾነ መርትዖ ኣብ ዘይብሉ ቤት ፍርዲ ከሰስቲ ብዘይ ፍቓድ ናጽነቶም ከም ዝሰነፍጎም ይቑፀር ብምባል ዝተፈላለዩ ውሳኔታት የሕሊፉ። ሕጂ ጣልያን ነቶም ሰለስተ ከሰስቲ ነፍሲ ወከፎም 5,000 ዩሮ ብተወሳኺ ድማ ንሕጋዊ ክርክር ወፃኢታት 4,000 ዩሮ ክትክሕሶም ክትግደድ እያ። እዚ ድማ ብድምር ነፍሲ ወከፎም 9,000 ዩሮ ብምዃኑ እዩ። እቶም ስደተኛታት ደቂ ቱኒዝያ ምዃኖም ብተወሳኺ ኢሮኒውስ ሓቢራ ኣላ። ብዙሓት ከምዚ ዓይነት ወይ ካብዚ ዝብእስ ኣብ ዝተፈላለዩ ሃገራት ሰብኣዊ መሰላት ብዘይኽብር ተታሒዞም ከም ዝኾኑን ወይ እውን ይተሓዙ ከም ዝህልውን እንተኾነ ግን ሰኣና ፍልጦ ንመሰላቶም ከም ዘይጣብቑን ኣብ ዝተፈላለዩ ኣጋጣሚታት ዝተፈላለዩ ናይ ሕጊ ሶሞያ ክገልጹ ምጽንሖም ይፍለጥ። ቻንስለር ጀርመን ኣብታ ሃገር ናይ ምጽናሕ መሰል ዘይብሎም ስደተኛታት ብሰፊሕ ምስጓግ ክትጅምር ምዃኑ ተዛሪቡ። እዚ ድማ ኣብ መጀመርታ ናይ ዝወርሒ እቲ ናይ ጥምረት መንግስቲ ኣብ ክልተ ግዝኣታት ምርጫ ሕማቕ ውፅኢት ስለ ዘመዝገበ እቲ ምኽንያት ኣብ ጉዳይ ኢሚግሬሽን ዝኽተሎ ዘሎ መገዲ ህዝቢ ስለዘይዓገበሉ ብዝብል ብዛዕባ ስደተኛታት ተሪር መርገፂ ከም ዝወስድ ኣፍሊጡ። ሓደ ፍሉጥ ተቃዋሚ ጀርመን እቲ ማእኸላይ ፀጋማይ ቻንስለር ነቶም ምስ ስደተኛታት ዝዳናገፁ መሻርክቱ ጥምረት ከልግሶምን ኣብ ክንዶኦም ምስ ዓቃባውያን መንግስቲ ክቐውምን ንጉዳይ ስደት ክገጥሞ ኣብ ዝፅዋዓል ዘሎ እዋን እዩ።
ቻንስለር ጀርመን ኣብ ዝሓለፈ 2 ሰሙን ብውልቁ ሓላፍነት ናይ ኢሚግሬሽን ናይ ምውሳድ ድሌት ከም ዝወሰኸ ኣመልኪቱ ኣሎ። እዚ ድማ ድሕሪ ጽምዲ ዞባዊ ምርጫ መረፅቲ ነቲ ኣብ ሰፊሕ ዞባታት ኣብ ቅድሚ ህዝቢ ዝካታዕ ዝነበረ 3 ሰልፍታት ዝሓቖፈ ጥምረት ቀፂዕዎ ኣሎ። ቀንዲ ዓቃባውያን ክልቲኡ ድምፂ ረኺቦም ርሑቕ የማናውያን ኣማራፂ ጀርመን ድማ ርኡይ መኽሰብ ኣመዝጊቡ። ኣብ ዝሓለፈ ሰሙን እቲ ቻንስለር እንተዘይተዓዊቱ ሓተቲ ዕቑባ ንምስጓግ ዘቕልል ሕጊ ከም ዘውፅእ ኣፍሊጡ ነይሩ። ምስ መራሒ ተቃዋሚ ሰልፊ ፍሬድሪክ መርዘን ክልተ ኣመሓደርቲ ክፍለ ግዝኣታት ተራኺቡ ስደት ንምምካት ዝሕግዝ መንገድታት ኣልዒሉ ተዘራሪቡ። እዚ ኣርእስቲ ተቃውምቱ ብዘይ ዕረፍቲ ንመንግስቲ ዝሃርምሉ ዛዕባ እዩ። መንግስቲ ትማል ሶኒ ኣብ ዶባት ፖላንድ፣ ቼክን ስዊዘርላንድን ግዜያዊ መቋፀሪ ዶባት ከም ዝገበረ ንኮሚሽን ኣውሮጳ ኣፍሊጡ ክትብል ሰሙናዊት ጋዜጣ ደር ስፔግል ኣብ ገጻታ ኣስፊራ ኣላ። ኩናት ሓድሒ ሱዳን ኣብ ሻድሻይ ወርሒ ኣብ ዝኣትወሉ ዘሎ እዋን ምወላ ረድኤት እናነከየ ብምፁን ብሰራዊት ዝተገብረ እገዳታት ናይ ምክፋል ረድኤትን ሰላማዊ ሰባት ዓብዪ ሰብኣዊ ቅልውላው የጋጥሞም ከም ዘሎ ጉጅለታት ረድኤት ሓቢሮም። ገና ኣብ ርእሰ ከተማ ካርቱም ዝርከብ ሱዳዊ ኣክቲቪስት ዱዓ ጣሪቕ ንኣልጀዚራ ኣብ ዝሃቦ ሓበሬታ ስእነት እኹል ኣመጋግባ ኣብ ዝኣትወሉ ዘሎ እዋን ብዙሓት ሰባት ኣብ መዓልቲ ሓደ ግዜ ጥራሕ ምግቢ ክበልዑ ከም ዝኽእሉ ገሊጹ ሰባት ብጥሜት ይማሱንን ይጥቅዑን ከም ዘለዉ ሓገዝ ይመጽእ ኣሎ ዝብል ዜና ድማ ከም ዘየለ ገሊጹ ድጋፍ ዓለም ለኻዊ ዘይመንግስቲ ትካላት እውን ኣዝዩ ትሑት ስለ ዝኾነ ንመንፈስ ወለንተኛታት ቀቲል ይብል። ጎኒ ጎኒ እናወሰኸ ዝኸይ ዘሎ ጥሜት ብናይ ፈረንሳ ሕፅረተ ስም ኤምኤስኤፍ ዝፍለጥ ሓኻይን ብዘይዶብ ጽላት ሕክምና ሱዳን ሙሉእ ብሙሉእ ኣብ ኣፍ ደገ ምፍራስ ምዃኑ የጠንቅቑ። ኤምኤስኤፍ ኣብ መላእ ካርቱም ንዝርከባ 5 ሆስፒታላት ወይ ናይ ሕክምና ቀረብ ወይ ዓለም ለኻውያን ክእላታት ወይ ክልቲኡ ይህብ። ኣብ መንጎ ሰራዊት ሱዳን ወታደራዊ ሓይልታት ቁልጡፍ ደገፍን ዝካየድ ዘሎ ኩናት ነታ ሃገር ከም ዝሰባበራን ብውሕዱ 24 ሚልዮን ልዕሊ ፍርቂ ህዝቢ ሓገዝ ከም ዘድልዮ ቤት ጽሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ኦቻ ሓቢሩ። ኣሳስ 6 ሚልዮን ሰባት ካብ መነባብሮም ተፈናቒሎም ሕጂ ኣብ ውሽጢ ሃገር ተመዛቢሎም ወይ ድማ ካብ ሃገር ሃዲሞም ኣለዉ። እቲ ውግእ ኣብ ወርሒ መያዝያ ምስ ተጀመረ ከምኡውን ሽማግለታት ከም ዝቖማን ንጥፈታትን ድማ ክሊኒካት ምቋሚ ነይሩ። እዘን ክፍልታት ህፁፅ ረድኤት ብወለኛታት ዝቆማ ኮይነን ቀዳማይ ረድኤት ዘካይዳ መድሃኒት ዝረኽባን ንውግኣት ሕሙማትን ናብን ክሳብ ሕጂ ኣብ ርእሰ ከተማ ዝርከባ ዝሰርሓ ውሕዳት ሆስፒታላት ዘጋዓዝያን ነይረን። እቶም ወለንተኛታት ኣብ መጀመርታ ንጥፈታቶም ንምውዋል ኣብ ዲያስፖራ ኣብ ዝርከቡ ፈተውቶምን ኣዝማዶም ከምኡን ካብ ሃገራውያን ጉጅለታት ረድኤት ዝረኽቦ ገንዘብ እዮም ዝምርኮስ ነይሮም። ምወላ እናነቐፀ ኣብ ዝኸደሉ ዘሎ እዋን ግን ገለ ናይቲ ከባቢ ኣክቲቪስት ጉጅለታት ረድኤት ንጻዕርታቶም ክድግፉ እዮም ዝብል ተስፋ ምሳኣኑ ካብ ካርቱም ይሃድሙ ከም ዘለዉ ተገሊጹ። ካብቲ ሓፈሻዊ ሰብኣዊ ጻውዒት ሓደ ሽሽቲ ጥራይ ከም ዝተመውለን ብዙሓት ጸጋታት ድሮ ተጸንቂቖም ከም ዘሎም ኣብ ቅድመ መስመር ምላሽ ዝህብ ስርሒታዊ ትካላትን ብሓፈሻ ቀረብ ከም ዘይብሎም ተገሊጹ። ስለምክታልኩም ብልቢ ነመስግን። ሳብስክራይብ ንኽትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም። ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም።